እዚ ሰላምታና ተቀበሉ ፈነወና ምክትታል ትርከቡ ተከታተልትናትና ቲቪ ኖሎሚ ዘዳለናያ ዜናታት ሒዝናልኩም ቀሪምና ኣለና ክሳብ መወዳት 50 ክጽንሕ እንዳዓደምና ሰናይ ምክትታል አርስታ ዜና ግብጽን አሜሪካን ኣብ ጉዳይ ቀርና አፍሪካን እተሃጉርን ዝካየድ ሰፊሕ ስትራቴጂካዊ ዘተ ኣብ ካይሮ ከም ዝካየደ ተገሊጹ ሓፈሻዊ ቤት ምኽሪ መተሓግጋዝ ወሽመጥ ዓረብ ቁጠባዊ ባህጊ ኢትዮጵያ ቆንዕ ምዃኑ ብምግላጽ ምስ ናይ ባሕሪ ጸጥታ ማዕቀፍቲ ሓፈሻዊ ቤት ምኽሪ ግን ከም ዘይረኸብ ኣፍሊጡ ሶማሊላንድ ካብ 10 ሕዳር ጀሚሩ ንኹለን ናይ ህዝቢ ነፈርቲ ናይ በረራ ፈቃድ ክትሓትት ምዃና ብውግዕ ኣፍሊጣ ኣብ ዝተፈላለዩ ነጥፈታት ዝርከብ ጽምዶ ሕጂውን ናብ ማእከል ከተማታት ኤርትራ ይግስግስ መላው ተገሊጹ ግብጽን አሜሪካን ኣብ ጉዳይ ቀርና አፍሪካን እተሃጉርን ዝካየድ ሰፊሕ ስትራቴጂካዊ ዘተ ኣብ ካይሮ ከም ዝካየደ ተገሊጹ ሰፊሕ ስትራቴጂካዊ ዘተ ኣብ መንጎ ግብጽን አሜሪካን ኣብ ጉዳይ አፍሪካ በሚኒስተር ጉዳያት ወጻኢ ዶክተር በድር ዓብደልዓጢ ዝተመርሐ ልኡኽ ግብጺ ምስ ልኡኽ አሜሪካ ብላዕለዋይ ኣማኻሪ ፕሬዝደንት አሜሪካ ጉዳያት ዓረብን አፍሪካን ሚስተር ማሳድ ብሎስ ዝተመርሐን ምክትል ጉዳያት ወጻኢ አሜሪካ ኣብ ምሕደራን ጸጋታትን ሚስተር ሚካኤል ረጋስን ብምዃን ትማሊ ሰንበት ክልተ ጥቅምቲ ኣብ ካይሮ ከም ዘተዩ ተገሊጹ እቲ ኣብ መንጎ ልኡኻት ግብጽን አሜሪካን ዝተኻየደ ናይ ምምኽኻር ኣኺባ ኣብ ብርክት ዝበሉ ጉዳያት ብፍላይ ኣብ ሱዳን፣ ሊብያ፣ ዞባ ዓበይቲ ቀላያት፣ ሳሕል፣ ቀርና አፍሪካን ከምውን ኣብ ድሕነት ማይ ግብጺ ዝርአ ዘሎ ምዕባለታት ዝምልከት ምዃኑ ሚኒስትሪ ጉዳያት ወጻኢ ግብጺ ኣብ ጸብጻብ ኣፍሊጡ በመሰረቱ ከዓው ወሃቢ ቃል ሚኒስትሪ ጉዳያት ወጻኢ አምባሳደር ታሚም ከላፍ ክልቲኦም ወገናት ነቲ ኣብ መንጎ ግብጽን አሜሪካን ዘሎ ፍሉይ ስትራቴጂካዊ ሽርክነት ዕምቆት ዝምድና ክልቲአን ሃገራት ኣብ ዝተፈላለየ ዓውደታት ከምውን እቲ ሽርክነት ከም እምነ ኩርናዕ ጸጥታን መረጋግኣን ማእከላይ ምብራቕን አፍሪካን ዘለዎ ተራ ኣኽቢሮም ከም ዝሪእዎ ገሊጹ እቲ ወሃቢ ቃል ስዒቡ እቶም ልኡኻት ኣብ ዝተፈላለየ ፖለቲካዊ ቁጠባዊ ጸጥታዊ መዳያት ምትሕብባር ዝያዳን ምዕባይ ከምኡውን ኣብ ሓድሕዳዊ ረብሓ ዘለዎም ዞባዊ ጉዳያት ምውሃድ ዘለዎም ባህጊ ገሊጾም ክብል ሓቢሩ ኣብ መንጎ ክልቲአን ሃገራት ዝካየድ ዘሎ ሰፊሕ ስትራቴጂካዊ ዘተ ሓሳባት ንምልውዋጥ ምውሃድ ንምድልዳል ኣብ ኩሉ ጽላታት ክልተኣዊ ምትሕብባር ንምምዕባል ትካላዊ ኣገባባት ምዃኑ ኣስሚሩሉ ኣብቲ ክልተኣዊ ርክብ ሚኒስተር ዓብደልዓጢ ንኹናት ጋዛ ደው ንምባል ኣገዳሲ ረቑሒ ዝነበረ መሪሕነት ፕሬዝደንት አሜሪካ ዶናልድ ትራምፕ ብምንኣድ ግብጺ ኣብ ኣህጉር አፍሪካ ዘጠቓለለ ኣብ መላእ ዓለም ዝካየድ ውግኣትን ግጭታትን ንምውጋድ ዘለዋ ራእይ ኣብ ምትግባር ድሌት ፕሬዝደንት ትራምፕ ከም እትምርኮሱን ኣመልኪቱ ንሱ ኣስዒቡ ምስ ምምሕዳር አሜሪካ ኣብቲ ሃገሩ ዝረኣዩ ግጭታት ንምውጋድን ንምፍታሕን ብፍላይ ድማ ግብጺ ኣብ ኣህጉር አፍሪካ መረጋግኣን ጸጥታን ንምምስራትን ልምዓት ንምምጻን እትጻወቶ መሪሕ ተራ ኣብ ግምት ምእታው ኣብቲ ሃገሩ ስሉሳዊ ሽርክነት ግብጽን አሜሪካን ንምምስራት ዕድላት ዘዕብያ ሃገራዊ ማእከል መፍታሕ ግጭት ምዕቃብ ሰላምን ህንጸትን ሰላምን ካይሮ ብመንጽር ውጽኢታውን ሓያል መሪሕነትን ኣብ ዓውድታት ልምዓታዊ ቁጠባውን ወፍርን ናይ ምትሕብባር ዕድላት ንምድሳስን ክሰርሕ ዘሎ ባህጊ ገሊጹ ወሃቢ ቃል አምባሳደር ታሚም ብተወሳኺ እቲ ዘርርብ ኣብ ሱዳን ዝረኣዩ እዋናዊ ምዕባለታት ዘጠቓልል ንብርክት ዝበሉ ዞባዊ ጉዳያት ዝምልከት ምንባር እውን ሓቢሩ ሚኒስተር ዓብደልዓጢ ግብጺ ኣብ ውሽጢ መስርሕ ኳድ ወይ ርክብ 4 ሃገራት ኣብ ልዕሊ ሱዳን ንጻዕርታት ምጉዳል ምዕባለታት እቲ ሃገር ንምድጋፍን ኩሉ መዳዊ ምቁራጽ ተኽሲ ንምዕወትን እትገብሮ ዘላ ጻዕሪ ብምጥቃስ ሃገሩ ንሓድነትን መረጋግኣን ሱዳንን ሃገራዊ ትካላትን ዘይንቕነቕ ደገፍ ከም ዘለዎ ገሊጹ ኣብታ ሃገር ኩሉ መዳዊ ፖለቲካዊ መስርሕ ንኽካየድ መንገዲ ብምጽራግ ኣብ መላእ ሱዳን ሰብኣዊ ዕርቅን ተኽሲ ደው ምባልን ንምብጻሕ ዝተዋደደ ጻዕሪ ኣገዳሲ ምዃኑን ኣስሚሩሉ እቲ ሚኒስተር ጉዳያት ወጻኢ ብተወሳኺ መጠን ሰብኣዊ ሓገዝ ምውሳኽን ናብ ኩሉ ከባቢታት ሱዳን ምብጻሕ መረጋጋጽን ከምኡውን ምስ ትካላት ረድኤት መንግስቲ ሱዳንን ኣብ ዝመዳይ ምውሃድ ምሕያል ኣገዳሲ ምዃኑ ገሊጹ
ንሱ ኣብ ቀረበ እዋን ኣብ ኤልፋሸር ዘጋጠመ ቁልዕ ምጥሓስን ዝሕዝን ሰብኣዊ ኩነታትን ነዚ ከቢድ ግህሰት ብህፁፅ መወዳእታ ክግበረሉ ከም ዘድልን በቲ ግህሰት ዓብ ስክፍታ እንዳተሰምዖ ገሊጹ። ንኩነታት ሊብያ ብዝምልከት ሚኒስተር ዓብደልዓጢ ሓድነትን ምርግጋእን መንግስቲ ሊብያ ምዕቃብ ከም ዘድሊ ዝጽውዕ ጽኑዕ መርገጺ ግብጺ ኣብ ዳኺባ ኣስሚሩሉ። እቲ ዘተ ኣብ ዞባ ዓበይቲ ቃላያት ንዝፍጽሙ ምዕባለታት እውን ዝምልከት ኮይኑ ሚኒስተር ዓብደልዓጢ ኣብ ዲሞክራሲያዊት ሪፐብሊክ ኮንጎ ሰላምን ምርግጋእን ንምርግጋጽ ንዝግበር ጻዕርታት ዝድግፍ ራእይ ግብጺ ኣስፊሩ። ብተወሳኺ ግብጺ ኣብ መላሃጉር ድሕሪ ግጭት ኣብ ዳግመ ህንጸትን ምዕባለን ፕሬዚደንት ትራምፕ ዝመርሖ ግምት ብምእታው ኣብ ትሕቲ ጽላል ሕብረት ኣፍሪቃ ኣብ ዝኾነ ይኹን ምትእምማን ዝፍጠር ስጉምትታት ብንጥፈት ክትዋሳእ ድልውቲ ምዃና ደጊሙ ኣረጋጊጹ። ንዞባ ሳሕል ኣፍሪቃ ብዝምልከት ሚኒስተር ዓብደልዓጢ ሓድነት ኣህዛብ ቁጠባዊ ዓቕሞምን ተፈጥሮኣዊ ጸጋታቶምን ንምዕቃብ ኣብ ኣህጉር ኣፍሪቃ ዝርግሐ ግብረ ሽበራ ንምምካት ኩለመዳያዊ ኣካይዳ ከም ዝድለ ኣስሚሩሉ። እቲ ብዙሕ ጉዳያት ዝአንገደ ርክብ ኣሜሪካን ግብጽን ኣብ ቀርኒ ኣፍሪቃ ዝርአ ዘሎ ምዕባለታት ብዝምልከት ሚኒስተር ዓብደልዓጢ ግብጺ ንዓዕነውትን ምርግጋእ ዝዕኑን ፖሊሲታት ምንጻግን ከምኡውን ግብጺ ኣብቲ ዞባ ጸጥታን ምርግጋእን ምዕባለን ንምዕባይ ንዝግበር ጻዕርታት ምድጋፍን ልኡላውነት ሃገራትን ግዝኣታዊ ሓድነተንን ምኽባርን ከምኡውን ዘይምርድዳእ እቲ ዞባ ብዘተን ብሰላማዊ ኣገባብ ምፍታሕ ኣገዳሲ ምዃኑ ኣስሚሩሉ። ከም መርኣያ ናይዚ ፕሬዚደንት ኢሳያስ ንሓሙሽተ መዓልታት ናይ ስራሕ ምብጻሕ ኣብ ግብጺ ኣብ ዝኣተወሉ ፕሬዚደንት አልሲሲ ግብጺ ንጸጥታን ልኡላውነትን ኤርትራ ብሓፈሻ ኸኣ ንርጉእነት ቀርኒ ኣፍሪቃ ብቐዳምነት ክትሰርሕ ምዃና ገሊጹ ምንባሩ ዝዝከር እዩ። ንውሕስነት ማይ ብዝምልከት ሚኒስተር ዓብደልዓጢ ፈለግ ኒል ህይወት ህዝቢ ግብጺ ምዃኑ ግብጺ ድማ ሓበራዊ ረብሓ ንምዕዋት ምስ ኣሕዋት ተፋሰስ ኒል ወትሩ ኣብ ምትሕባር ከም ዝጸንሐት ኣስሚሩሉ። ኣብ ተፋሰስ ኒል ብመሰረት ኣህጉራዊ ሕጊ ብፍላይ ድማ ረብሓ ኩለን ሃገራት ተፋሰስ ኒል ንምዕቃብ ጉድኣት ከይብጽሕ ዝብል መትከል ኣቐዲምካ ምፍላጥ ምክምኽኻርን መረድዳእን ኣገዳስነቱ ብምጥቃስ ኣብ ምብራቓዊ ተፋሰስ ኒል ኣህጉራዊ ሕጊ ዝጥሕስ በይናዊ ስጉምትታት ሙሉእ ብምሉእ ምንጻግ ምዃኑ ኣስሚሩሉ። ግብጺ ምዕባለታት ፈለግ ኒል ብቐረባ ትከታተሎ ከም ዘላን ውሕስነት ማያ ንምሕላው ብቻርተር ሕቡራት ሃገራት ኣህጉራዊ ሕግን ዝተረጋገጸላ ኩሉ ስጉምትታት ክትወስድ ምዃኑ ኣፍሊጡ። ሚኒስተር ማሳድ ብሉስ ኣብ መንጎ ግብጽን ኣሜሪካን ዘሎ ጥቡቕ ዝምድና ዘለዎ ኣድናቖት ብምግላጽ ከምኡውን ግብጺ ኣብ ምድጋፍ ጸጥታን ምርግጋእን ኣፍሪቃን ማእከላይን ምብራቕን ከምኡውን ኣብ ምፍታሕ ግጭታት ዞባዊ ምዕባለን እትገብሮ ዘላ ቀጻሊ ጻዕርታት ኒዱ። እቲ ኣማኻሪ ፕሬዚደንት ትራምፕ ብተወሳኺ ብወገን ኣሜሪካ ናይ ሓባር ረብሓታት ንምዕዋት ምስ ግብጺ ቀጻሊ ምውሃድ ከም ዘለዋን በዚ ድማ ነቲ ኣብ መንጎ ክልቲአን ሃገራት ዘሎ ነዊሕ ዝጸንሐ ስትራቴጂካዊ ሽርክነት ከሕይል ምዃኑ ኣረጋጊጹ። ሚኒስትሪ ሲቪል አቪዬሽንን ልምዓትን ማዕርፎ ነፈርትን ሪፐብሊክ ሶማሊላንድ ኩለን ናይ ህዝቢ ነፈርቲ ቅድሚ ናብ ክልል ኣየር ምእታወን ወይ ምሕላፈን ኣቐዲመን ፍቓድ ከረኽባ ዝጠልብ ሓድሽ መምርሒ ትማሊ ሰንበት 2 ጥቅምቲ ኣፍሊጡ። በዚ ድማ ኣብ ልዕሊ ሃገራዊ መሬታ ዘለዋ ስልጣን ደጊሙ ዘረጋግጽ ስግምቲ ምዃኑ በብዙሓት ወገናት ዝግለጽ ዘሎ። እቲ መምርሒ ካብ 10 ሕዳር 2025 ጀሚሩ ኩለን መደብ ዘለወንን ዘይብለንን ንግዳውያንን ሓፈሻዊ አቪዬሽንን በረራታት ኣብ ውሽጢ ክልል ኣየር ሶማሊላንድ ቅድሚ ምጅማርን ናይ ክልል ኣየር በረራ ፍቓድ ክረኽባ እዩ ዝእዝዝ። እቲ ሚኒስትሪ እቲ ስጉምቲ ምስ ሃገራዊ ደረጃታት አቪዬሽን ዘሰማማዕ ውሕስን ስርዓት ዘለዎን ኣካይዳ ኣየር ንምርግጋጽ ምሕደራ ትራፊክ ኣየርን ኣገልግሎት ሜትሮሎጂን ንምሕያል ከምኡውን ኣብ ሃገራዊ ማዕርፎ ነፈርቲ ሃርጌሳ እጋልን ሃገራዊ ማዕርፎ ነፈርቲ በርበራን ህጹጽን መድሓንን ስርሒታት ንምዕባይ ዝዓለመ ምዃኑ ገሊጹ። እቲ ሚኒስትሪ ኣብ ዘውፅኦ መግለጺ ኣቐዲምካ ፍቓድ ከይተዋህቦ ዘይተፈቐደ በረራ ክልል ኣየር ምግሃስ ሃገራዊ ልኡላውነት ኮይኑ ብመሰረት ተግባራዊ ዝኾነ ሃገራውን ኣህጉራውን ሕግታት አቪዬሽን ናይ ምትግባር ስጉምትታት ከስዕብ ይኽእል እዩ ክብል ገሊጹ። እቲ ብመሰረት ውዕል ኣህጉራዊ ሲቪላዊ አቪዬሽን ቺካጎ 1944 ዝወፀ መምርሒ ሶማሊላንድ ሙሉእ ስልጣንን ፍሉይ ልኡላውነትን ኣብ ልዕሊ መሬት ባሕርን ክልል ኣየርን ከም ዘለዋ ደጊሙ ዘረጋግጽ ይኽብል እቲ መግለጺ ወሲኹ ይረድእ። ሚኒስትሪ ሲቪል አቪዬሽን ሶማሊላንድን ውሕስን ስሉጥን ምትሕባር ዘለዎን ኣህጉራዊ መምራሕ ኣየር ንምዕቃብ ዘለዎ ተወፋይነት ደጊሙ ብምግላጽ መገዲ ኣየር ኦፕሬተራትን መሻርክቲ ሃገራትን
ነቲ ሓድሽ ኣዋጅ ኣብ ምኽባር ንዝገብሮ ምትሕባር ኣድናቖቱ ገሊጹ። ዋና ጸሓፊ ሓፈሻዊ ቤት ምኽሪ ምትሕግጋዝ ወሽመጥ ዓረብ ሚስተር ጃሰም መሐመድ መርገጽ እቲ ቤት ምኽሪ ኣብ ጸጥታዊ ጉዳይ ቀይሕ ባሕሪ ዝምልከተን ሃገራት ገሊጹ። ሚኒስተር ጉዳያት ወጻኢ ግብጺ በድር ዓብድልዓጢ ምሕደራ ቀይሕ ባሕሪ ነተን ምስኡ ዝዳወባ ሃገራት ጥራይ ዝምልከት ጉዳይ ብምባል ኢትዮጵያ ብመሬት ዝተኸበት ሃገር ብምዃና ኣብ ኣገባባት ምሕደራት ባሕሪ ጣልቃ ክትኣቱ ወይ ክትሳተፍ መሰል ከም ዘይብላ ኣብ ዝሓለፈ ሰሙን ድሕሪ ምግላጽ እዩ እቲ ዋና ጸሓፍቲ ሓፈሻዊ ቤት ምኽሪ ኣብ ስክፍታታት ጸጥታ ቀይሕ ባሕሪ ንስዑድ ዓረብ፣ የመን፣ ግብጺ፣ ሱዳንን ኤርትራን ዝርከበን ቀጥታዊ ርክብ ገማግም ባሕሪ ዘለወን ሃገራት ጥራይ እዩ ዝምልከት ክብል ብወገን ኣፍሊጡ። እቲ ቤት ምኽሪ ቁጠባዊ ባህጊ ኢትዮጵያ ቅኑዕ ምዃኑ ብምግላጽ እንተኾነ ግን ምስ ናይ ሓፈሻዊ ቤት ምኽሪ ምትሕግጋዝ ወሽመጥ ዓረብ ወይ GCC ናይ ባሕሪ ጸጥታ ማዕቀፍ ግን ከም ዘይራኸብ ብምግላጽ ብንጹርን ሓጺርን መግለጺ ኣስሚሩሉ። ሓፈሻዊ ቤት ምኽሪ ምትሕብባር ወሽመጥ ወይ GCC ብሽዱሽተ ኣባላት ሃገራት ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ኩዌት፣ ባሕሬንን ከምኡውን ዖማን ዝቖመ ኮይኑ ኩለን ኣብ ሓውሲ ደሴት ዓረብ ዝርከባ ምዃነን ይፍለጥ። ኣብ ዝሓለፈ ሰሙን ሐሙስ 30 ጥቅምቲ ሚኒስተር ዓብድልዓጢ ግብጺ ምስ ስዑድ ዓረብ ብዛዕባ መጻኢ ስርዓት ምሕደራ ቀይሕ ባሕሪ ብዝምልከት ዘተ ትገብር ኣላ ኽብል ምስ ኣልዓረብያ ኔት ኣብ ዝገበሮ ቃለ ምሕተት ኣፍሊጡ ምንባሩ ይዝከር። እቲ ሚኒስተር ኣብ ምምሕዳር ቀይሕ ባሕሪ መሰረታዊ ሓላፍነት ዘለወን ወሰንቲ ሃገራትን ግብጽን ስዑድ ዓረብን እዮም ብምባል ክልቲአን ዓበይቲ ሃገራት ገማግም ባሕሪ ብምዃነን ነዚ ኣገዳሲ ሓበራዊ ቀጠና ንምምሕዳርን ጸጥትኡ መረጋግውን ንምርግጋጽ ቀዳማይ ሓላፍነት ከም ዝስከም ኣስሚሩሉ ነይሩ። ኣብ ዝተፈላለዩ ንጥፈታት ዝርከብ ጽምዶ ሕጂ እውን ናብ ማእከል ከተማታት ኤርትራ ይግስግስ ምህላው ተገሊጹ። ርክብ ህዝቢ ምስ ህዝቢ ብዝብል ኣብ መንጎ ህዝብታት ኢትዮጵያ ክልል ትግራይን ክልል ዓፋርን ምስ ህዝቢ ኤርትራ ዝጀመሮ ጽምዶ ናብ ዝተፈላለየ ንጥፈታት ክሰጋገር ምጅማሩ ዝፍለጥ እዩ። ከም መቐጸልታ ካብ ወርሒ ሰነ ናይ ዝዓመት ጀሚሩ ኣብ ባህላውን ስፖርታውን ንጥፈታት ክልቲኡ ህዝብታት ክግበር ዝጸንሐ ርክባት ሕጂ እውን ኣብ ዝወርሒ ሕዳር ብስፖርታዊ ንጥፈታት ቀጺሉ ምህላው ተገሊጹ። ትማሊ ሰንበት 2 ሕዳር ክለባት ኩዕሶ እግሪ ዞባ ደቡብን ሶሎዶ ዓድዋን ጽምዶ ንምውሕስ መጻኢ ብዝብል ጭርሖ ኣብ መንደፈራ ታሪኻዊ ዝኾነ ናይ ምሕዝነት ጸወታ ከም ዘካየዳ ተገሊጹ። ኣብቲ ብዙሓት በቓላት ዘይግለጽ ናይ ሓጎስ ስምዒት ዝሓዘሉ ካብ ንእሽተይ ክሳብ ዓቢ ኣዴታትን ዝርከቦም ህዝቢ መንደፈራ ዝሓቆፈ ስታድዮም እቲ ናይ ምሕዝነት ጸወታ ብውዕውዕ ስምዒት ከም ዝካየድ ምግባሮም ተገሊጹ። ኣብ መንጎ መንግስታት ኤርትራን ኢትዮጵያን ተፈጢሩ ዘሎ ከቢድ ወጥሪ ኣብ ዘለውሉ እዋን ካብ ወርሒ ሰነ ጀሚሩ ርክብ ህዝቢ ምስ ህዝቢ ወይ ጽምዶ ብልዑል ናይ ሰላም ድሌት ዞባ ብዝተፈላለዩ ባህላውን ስፖርታውን ኣጋጣሚታት ከም ዝዓቢ ይግበር ምህላው ይግለጽ።